በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ስድራሉ እግዚአብሔር አምላክ ተኸታተልቲ ሶልያና ዩቲዩብ ከመይ ኔኹም ከመይ ቀኒኹም? አነ ሰላሚ እግዚአብሔር አምላክ ይመስገን። እንኳዕ ለዓመታዊ ክብረ በዓል አጋዕዝተ ዓለም ቅድስተ ሥላሴ ፈጣሪና እንኳዕ አብጽሐኩም አብጽሐና ምሕረቶም ቸርነቶም ምስ ኩላትና ህዝበ ክርስቲያን ይኹን አሜን። እንኳዕ አብጽሐኩም አብጽሐና ናይ ዓመት ስባት ይበለና። እሽሎማዓንቲ ከም ፈቃድ እግዚአብሔር ሓንቲ መዝሙር ሓቢርና ንዝምር ኢና ብሕብረት ንዘምር ክብራተይ ስላሴ ትትረመም ወትትነከር እናበልና ንዝምር ኢና። እመብርሃን ድዋይ አንደበት ትኹነኒ። ስላሴ ትትረመም ወትትነከር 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 ምስጋና ፈልፈሉ ኣብ ሰማይ ብኽብሪ ፍልጠት ከዕድሎም ተኸተሎም በሪ ስም ስላሴ ኣብ መብረቕ ምስተገለጸሎም ኣብ ቅድሚ ፈጣሪ ከም ቆጽሊ ረጊፎም ቅዱስ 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 ኢሎም አመስጊኖም ስላሴ ትትረመም ወትትነከር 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 ይዛረብ ታቦር ዮርዳኖስ መስክሪ ናይ አምላክ ጎይትነት ናይ ስላሴ ክብሪ እነሆ ዮርዳኖስ ወልድ ተገለጸ ብአምሳለ ርግብ መንፈስ ቅዱስ መጸ አቦ አብ ደመና ምስክሩ ሃበ ስላሴ ትትረመም ወትትነከር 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 ብስም ሰለስተ እዮም ከምኡውን ብአካል ብግብሪ እውን ስሉስ ብዘይምጥቕላል ፍጥረት ብምፍጣርን ብኣምላኽነትን ከምኡውን ብባሕርን ብመንግስትነትን ሓደ ኣምላኽ እምበር ሰለስተ ኣይንብልን ስላሴ ትትረመም ወትትነከር ስላሴ ትትረመም ወትትነከር ስላሴ ትትረመም ወትትነከር ስላሴ ትትረመም ወትትነከር ብስም ሰለስተ እዮም ከምኡውን ብአካል ብግብሪ እውን ስሉስ ብዘይምጥቕላል ፍጥረት ብምፍጣርን ብኣምላኽነትን ከምኡውን ብባሕርን ብመንግስትነትን ሓደ ኣምላኽ እምበር ሰለስተ ኣይንብልን ስላሴ ትትረመም ወትትነከር ስላሴ ትትረመም
ወትትነከር ሥላሴ ትትረመም ወትትነከር ሥላሴ ትትረመም ወትትነከር ሥላሴ ትትረመም ወትትነከር ሥላሴ ትትረመም ወትትነከር ወልደ አብ ፍጡርዮ እንተ በለ አርዮስ መንፈስ ቅዱስ ፍጹስ እንተ በለ መቅደንዮስ ልሳን አትናጢዎስ ምስክርና ቄርሎስ ወልድ እግዚአብሔር ሕያው ኢየሱስ ክርስቶስ አካላዊ እስትንፋሶም እውን መንፈስ ቅዱስ ሥላሴ ትትረመም ወትትነከር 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 ወልድ አብ ፍጡርዮ እንተ በለ አርዮስ መንፈስ ቅዱስ ፍጹስ እንተ በለ መቅደንዮስ ልሳን አትናጢዎስ ምስክርና ቄርሎስ ወልድ እግዚአብሔር ሕያው ኢየሱስ ክርስቶስ አካላዊ እስትንፋሶም እውን መንፈስ ቅዱስ ሥላሴ ትትረመም ወትትነከር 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 አሜን አሜን። ስለ መዝሙሩ ናይ መዝሙሩ ባለቤት ቅዱስ እግዚአብሔር አምላክና ክብር ተመስገነ ይሁን። ብድጋሜ እንኳዕ አብጽሐኩም መጽሐና ናይ ዓመት ሰባት ይበለና። ናይ ጋስታ ዓለም ቅድስተ ሥላሴ ምሕረትን ቸርነትን ይሕደረና ይብጽሐና አሜን። ስለ መዝሙሩ ናይ መዝሙሩ ባለቤት ቅዱስ እግዚአብሔር አምላክና ክብር ተመስገነ ይሁን። ተጋገኽዎ ለንጠውጠኽዎ ቅዱሳን ቃላት በአፈትጋን መላእክት ይታረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።